ምንቅስቓስ መንእሰያት ህግደፍ ዞባ ኤውሮጳ ኣብዚ ናይ 10 ዓመት ዕድሚኡ ንቑሕ፣ ኣብ ጉዳይ ሃገሩ ብንጥፈት ዝዋሳእን ኤርትራዊ ሕላገት ዝወነነን መንእሰይ ኣብ ምውዳብን ምጥርናፍን ልዑል ኣበርክቶ እዩ ገይሩ። ኣብ ነፍሲ ወከፍ ዓመት ድማ ብልጫታቱ ዝዕቀበሉን ድኽመታቱ ዝፍውሰሉን ገምጋማዊ ዋዕላ የቃንዕ እዩ። ኣብ ዝሓለፈ ሰለስተ መዓልታት ክቃናዕ ዝቐነየ መበል 11 ዋዕልኡ ድማ ኣካል ናቱ እዩ። ነቲ ዋዕላ ንምቅላሕ ኣብ ፍራንክፈርት እትርከብ ልእኽቲ ሚኒስትሪ ዜና ጋዜጠኛ ካልሹም መሓመድ ነቲ መዛዘሚ ስነ ስርዓት ተኸታቲላ ዘዳለወቶ ጸብጻብ ኣሎ። ኣርሴማ ኣስመሮም ከተቕርቦ እያ። ህንጸት ሃገርን ቃልሲ ኣንጻር ፍልሰት ደቂ ሰብን ብዝብል ቴማ ካብ 3 ክሳብ 5 ሚያዝያ ኣብ ከተማ ፍራንክፈርት ጀርመን ክቃናዕ ዝቐነየ መበል 11 ዋዕላ መንእሰያት ህግደፍ ዞባ ኤውሮጳን 10ይ ዓመት ምምስራት ናይቲ ምንቅስቓስን ኣገደስቲ ውሳኔታት ብምሕላፍ ተዛዚሙ። ኣብቲ ዋዕላ ካብ 10ይ ክሳብ መበል 11 ዋዕላ ዝተወጠነ መደባትን ትግባሪኡ ኣብ ዝተፈላለየ ጽፍሕታት ውዳበን ድሕሪ ምግምጋም፣ ምንቅስቓስ መንእሰያት ህግደፍ ብዘሰላሰሎ ንጥፈታት ዘይጉሰ ሓይሊ ክኸውን ከም ዝበቕዐ፣ ኣካል ናይቲ ኣብ ውሽጢ ሃገር ዝቃለስ ዓቢ ሃገራዊ ማሕበር መንእሰያትን ተምሃሮን ኤርትራ ከም ዝኾነ፣ ኣብ ውድባዊ ድልዳለ ዘለዎ ሕጽረታት ኣለልዩ ድማ ናብ ሓድሽ ደረጃ ትካላውነት ብምስግጋር፣ መኸተ መንእሰያት ንምውህሃድ ኣብ ሞያን ቁጠባን ክሰጋገር ከም ዝግባእ በሪሁ። ብተወሳኺ፣ ከም ወትሩ መንእሰይ ኤርትራ መኸተን ህንጸት ሃገርን ዓንዲ ማእከል ኮይኑ፣ ቀዳምነት ክብረት ዜጋታት ዘውሕስ ሃገራዊ ቁጠባን ልምዓትን ንምጉልባት፣ ምስ ሃማመተኤ ናይ ግዜ መቓን ዘለዎ ብክረምታዊ ስራሕ ዝብገስ መደብ ከም ዝጅምር ኣፍሊጡ። ብዘይካዚ እቲ ዋዕላ፣ መድረኻዊ ፖለቲካዊ ተልእኾ ምንቅስቓስ መንእሰያት ህግደፍ ኣብ ኤውሮጳ፣ ምሕያል ህዝባዊ ግንባር ኮይኑ፣ ምውህሃድን ህዝባዊ ሱታፌን ኣብ ኩሉ ውዳቤታት ምዕዛዝ፣ ስርሓት ህዝባዊ ዲፕሎማሲ፣ ዜና፣ ከምኡውን ሞያውን ቁጠባውን ንጥፈታት ንምዕባይ ኣብ ዝሰላሰል መደባት መንእሰያት ቀንዲ ቀለስቲ ሃገራዊ ሽማግለታት ክኾኑ፣ ንማሕበራዊ ሜድያ ከም መቃለሲ ቦታ ተጠቒሞም ክሰርሑሉን ኣንጻር ንግዲ ደቂ ኣዳም ብግብሪ ክምክቱን ብምውሳን፣ ነቶም ብዝተፈላለየ ሽርሕታት መንእሰያት ካብ ሃገሮም ክወጹን ግዳይ ንግዲ ደቂ ኣዳም ክኾኑን ዝሰርሑ ወገናት ብትሪ ኮኒኑ። እዚ ከምዚ ኢሉ እንከሎ፣ መበል 11 ዋዕላ መንእሰያት ህግደፍ ኣብ ኤውሮጳ ደገፉን ኣድናቖቱን ነቲ ፍትሒ ንምጽዋዕ ዝዓለመ ካብ ሽወደን ክሳብ ስዊዘርላንድ ናይ 1700 ኪሎ ሜተር ዝሽፍን ጉዕዞ ብሽክለታ ብምግላጽ፣ ወያነ ካብቲ ጎቢጥዎ ዘሎ መሬት ኤርትራ ክሳብ ዝወጽእ ቃልሱ ብጽንዓት ክቕጽል፣ ዘይፍትሓውን ዘይሕጋውን እገዳ ባይቶ ጸጥታ ንምፍሻል ድማ ኣብ ምህናጽ ውሑስ ጎደቦ ምስ ሓይልታት ሰላም ዞባናን ዓለምን ንምስራሕ ጻዕርታቱ ከም ዘሐይል ኣረጋጊጹ። ኣብቲ ዋዕላ ዝተፈላለየ ኣስተምህሮታትን መጽናዕታዊ ወረቓቕትን ክቐርቡ እንከለዉ፣ ካብ መሓዙት ኤርትራ ጀርመናዊ ዶክተር ፒተር፣ ኣብ ኤርትራ ኣገልግሎት ጥዕና ብዓይነትን ዝርግሐን ንምስፋሕ ብዛዕባ ዝካየድ ዘሎ ስርሓትን ገስጋሱን ክገልጽ እንከሎ፣ ጀርመናዊ ጋዜጠኛ ሪች ኮፐል ብዛዕባ ኣብ ኤርትራ ዘሎ ሰላምን ርግኣትን ቃለ ምስክርነቱን ተሳተፍቲ ሂቦም። ብዘይካዚ ኤርትራ መንእሰይ ስምኦን ተስፋማርያም ብዛዕባ እቲ ዘመናዊ ጊላነት እናተባህለ ዝግለጽ ዘሎ ንግዲ ደቂ ሰብን ብድሕሪኡ ዘሎ ውዱብ ሽርሕን ድሕሪ ምትንታን፣ ፍልሰት ሓድሽ ተርእዮ ከም ዘይኮነ፣ ናይ ኤርትራውያን ስደት ድማ ካብቲ ንቡር ኣብ ዓለም ዝረአ ገምጋም ስደት ዝሓልፍ ከም ዘይኮነ፣ እንተኾነ ግን ህዝቢ ሃገሩ ገዲፉ ከም ዝተነቕለ ጌርካ ዝቐርብ ዘሎ ዘመተ ስነ ኣእምሮኣዊ ኲናት ከም ዝኾነ ብምግላጽ፣ ንዝኾነ ዝዝርጋሕ ዜና ብንቕሓት ምርኣዩን ምትንታኑን ኣገዳሲ ምዃኑ ኣስሚርሉ። ዋዕላ ኣብ መወዳእታ ዝተፈላለየ ኣበርክቶ ንዝገበሩን ኣብ ስርሖም ዝያዳ ንጥፈት ንዘርኣዩን ውዳቤታት ሽልማት ድሕሪ ምዕዳል፣ መበል 12 ዋዕላ መንእሰያት ህግደፍ ኣብ ኤውሮጳ ኣብ ኢጣልያ ክካየድ ወሲኑ። ኣብ ንኡስ ዞባ ሓጋዝ ሕማም ዓሶ ናብ ዝተሓተ ደረጃ ንምውራድን ንምቁጽጻርን ብልዑል ተሳትፎ ኮም ክካየድ ዝጸንሐ ሓያል ጻዕሪ ብሰፊሑ ክድፍኣሉ ምዃኑ ኣብ ቤት ጽሕፈት ሚኒስትሪ ጥዕና እቲ ንኡስ ዞባ ሓላፊ ከባብያዊ ጥዕና ኣቶ ሙሴ ገብረሂወት ሓቢሩ። ንኤሪና ኣብ ዝሃቦ ሓበሬታ ኣቶ ሙሴ፣ ኣብቲ ንኡስ ዞባ ተርእዮ ተመሓላለፍቲ ሕማማት ንምቁጽጻር ዝተኣታተወ ኮም ዝመርሖ ከባብያዊ ጽሬት ጽቡቕ ውጽኢት ይርከቦ ከም ዘሎ ጠቒሱ፣ ክራማት ቅድሚ ምእታዉ ኣብ 16 ምምሕዳራት ከባቢ ንሰለስተ ዓመታት ከገልግል ዝኽእል ኣስታት 50,000 ናሙስያ ክዕደል ከም ዝጀመረ ኣብሪሁ። ምስ ዝነበረ ክራማት፣ ካብቲ ንኡስ ዞባን ካብ ገለ ክፋል ዞባ ጋሽ ባርካን ዝመጹ 81 ዜጋታት ብዓሶ ተለኺፎም ግቡእ ሕክምናዊ ኣገልግሎት ከም ዝረኸቡ ዝሓበረ ኣቶ ሙሴ፣ ህዝቢ ጽሬት ከባቢኡ ከውሕስን ማይ ክዕቁር ዝኽእል ጎዳጉዲ ክደፍንን፣ ከምኡውን ዝተዋህቦ ናሙስያ ብግቡእ ክጥቀመሉ ተላብዩ። ካብ ነበርቲ ከተማ ሓጋዝ ኣብ ዝሃብዎ ርእይቶ፣ መንግስቲ ጥዕና ዜጋታት ንምውሓስ ንዝህቦ ዘሎ ነጻ ኣገልግሎት ብምምስጋን፣ ጽሬት ከባቢኦም ንምሕላውን ሕማም ዓሶ ንምቁጽጻርን ብዝለዓለ ክነጥፉ ምዃኖም ኣረጋጊጾም። ሓላፊ ቤት ጽሕፈት ሚኒስትሪ ጥዕና ኣብ ንኡስ ዞባ ሓጋዝ ኣቶ ገብረመስቀል ገብረሂወት ኣብ ዝሃቦ መብርሂ፣ ሳላ ዝተኻየደ ጎስጓሳትን ዝተዋህበ ኣስተምህሮታትን ተርእዮ ሕማማት ብሓፈሻ እኳ እንተነከየ፣ ካብ ካልእ ቦታ ዝመጹ ዜጋታት መምርሒታት ሞያውያን ጥዕና ብዘይምትግባሮም፣ ከምኡውን ራሕቂ ዓድታት ካብ ትካላት ጥዕና ሕማም ዓሶ ንምቁጽጻር ንዝካየድ ዘሎ ጻዕሪ ብኣሉታ ከም ዝጸልዎ ብምሕባር፣ ሕማም ዓሶ ናብ ዝተሓተ ደረጃ ንምውራድን ንምቁጽጻሩን ተራ ሕብረተሰብ ክዓዝዝ ኣዘኻኺሩ። ብምኽንያት ዝኽሪ መበል 13 ዓመት ናይ መወዳእታን ቀያድን ብይን ኮሚሽን ዶብ ኤርትራን ኢትዮጵያን ኣብ ዝተፈላለየ ሃገራት ዝርከቡ ግዱሳት ዜጋታት ዝወደብዎን ዝሳተፍሉ ዘለውን ንሓቂ ሰላም ፍትሕን ኤርትራን ዝብል ቴማ ሒዙ ድምፂ ህዝቢ ኤርትራ ንፍትሕን ሓቅን ዘቃልሕ ጉዕዞ ብሽክለታ ብፅቡቅ ይቕፅል ከም ዘሎ ወደብቱ ገሊፆም። ንሳቶም ብቴሌፎን ኤሪና ኣብ ዝሃበዎ ሓበሬታ እቲ ብ31 መጋቢት ካብ ከተማ ዮትስበሪ ሽወደን ዝፈለመ ጉዕዞ ብቴል፣ ሃምቡርግ፣ ሃኖቨርን ካስልን ኣቢሉ ብ5 ሚያዝያ ኣማሲኡ ፍራንክፈርት ከም ዝኣተወ ኣብሪሆም። እቶም ካብ ሽወደን፣ ዴንማርክ፣ ኖርዌይ፣ እስራኤል፣ ካናዳን ካልኦት ሃገራትን ዝመፁ ተሳተፍቲ ናይቲ መደብ ኣብ ፍራንክፈርት ዋዕላ መንእሰያት ህግደፍ ዞባ ኤውሮጳ ክካየደሉ ኣብ ዝቐነየ ቦታ ምስ በጽሑ ካብ ውሽጢ ሃገርን ወፃን ዝመፁ ዋዕለኛታት ድሙቕ ኣቀባብላ ገይሮምሎም። ተሳተፍቲ ጎኒ ጎኒ እቲ ንፍትሕን ሓቅን ዝፅውዕ ድምፂ ህዝቢ ኤርትራ ንምቅላሕ ዘካይድዎ ዘለዉ ጉዕዞ ምስ ዝተፈላለዩ ሰበ ስልጣን ናይተን ዝሓልፍዎን ዘለዉ ከተማታት ብምርኻብ ኣብ ልዕሊ ኤርትራ ንዝካየድ ዘሎ ርኡይ ኣድልዎን ዓሎቕን ዘብርህ መልእኽትታት ከም ዝሃቡ ተፈሊጡሎም። እቲ ጉዕዞ ኣብ ኣዝዩ ጽንኩር ክሊማ ይሰላሰል ከም ዘሎ፣ እንተኾነ ግን ኣብ ዝሓለፍዎን ከተማታት ዝርከቡ ግዱሳት ኤርትራውያን ብዝገብርሎም ሞራላውን ዋታውን ደገፍ ማሚቖም ከም ዘለዉ እቶም ተሳተፍቲ ወሲኾም ገሊጾም። ዕላማ ናይዚ ክሳብ 13 ሚያዝያ ዝቕጽል ጉዕዞ ጎበጣ ልኡላዊ መሬት ኤርትራ ብኢትዮጵያ ከብቅዕ፣ ከምኡውን ኣብ ልዕሊ ኤርትራ ዝተስገደደ ዘይሕጋውን ዘይፍትሓውን እገዳታት ክለዓል ምሕጽንታ ንምቕራብ እዩ። ኣብ ምምሕዳር ከባቢ ደርቡሸት ንኡስ ዞባ ዳህላ ካብ ማእከላይ ደረጃ ዝረአ ዝነበረ ምቁራጽ ካብ መኣዲ ትምህርቲ ብዝካየድ ዘሎ ንትምህርትን ረብሓታቱን ዝምልከት ኣስተምህሮታት እናነከየ ይመጽእ ከም ዘሎ ርእሰ መምህር ቤት ትምህርቲ መባእታን ማእከላይን ደረጃ መምህር ሳልሕ ዑመር እድሪስ ሓቢሩ። እታ ቤት ትምህርቲ 70 ተምሃሮ ከም እተአንግድ ዝሓበረ መምህር ሳልሕ፣ ነበርቲ ትምህርቲ መሰረት ምዕባለ ምዃኑ ኣሚኖም ተሳታፍነትን ቀጻልነትን ደቆም ኣብ መኣዲ ትምህርቲ ከረጋግጹ ብምምካር፣ መምህራን እውን ኣብ እዋን ምኽፋት ኣብያተ ትምህርቲ ካብ ምድንጓይ ክቁጠቡ ተላብዩ። ሓላፊ ቤት ጽሕፈት ሚኒስትሪ ትምህርቲ ኣብ ንኡስ ዞባ ዳህላክ መምህር ዒሳ ኣሕመድ ዒሳ ብወገኑ፣ ኣብ ከባቢታት ደርቡሸት፣ ጀምሂለን ድሕልን 137 ደቂ ኣንስትዮ ዝርከብኦም ን349 ተምሃሮ ዘአንግዳ ሽዱሽተ ናይ መባእታን ሰለስተ ናይ ማእከላይን ደረጃታት ኣብያተ ትምህርቲ ከም ዘለዋ ብምሕባር፣ ኣብ ምምሕዳራት ከባቢ ኖራን ዳሴን ጉዳይ ትምህርቲ ብዕቱብ ክሕሰበሉ ጸዊዑ። ኣብ ሰልዒት ምምሕዳር ከባቢ ደርቡሸት መባእታ ቤት ትምህርቲ ክትህነጽ መደብ ከም ዘሎ፣ ንኡስ ዞባ ዳህላክ ምስ ዘለዎ ራሕቂ ተምሃሮ ሃገራዊ መርመራ ኣብ ቦትኦም ከም ዘካይድ፣ ንመምህራን ድማ መተባብዒ ከም ዝግበረሎም ዝሓበረ መምህር ዒሳ፣ ናውቲ ትምህርቲ ኣብ ግዜኡ ንኽበጽሕ ይስራሓሉ ከም ዘሎ ኣብሪሁ። ካብ ባጽዕ ኣስታት 100 ኪሎ ሜተር ንሸነኽ ምብራቕ ርሒቑ ኣብ ዝርከብ ንኡስ ዞባ ዳህላክ፣ ኣብ ምምሕዳራት ከባቢ ደርቡሸት፣ ደሴ፣ ድሕል፣ ኖራን ጀምሂለን ዝጥርነፋ ብምግፋፍ ዓሳን ውጽኢት ባሕርን ዝነባበራ ትሽዓተ ዓድታት ኣለዋ። ሃማደኤ ጨንፈር ዞባ ደቡብ ንውጽኢት ሻብዓይ ጉባኤ ሃማደኤ ዝምልከት ርክብ ምስ ኣብ ንኡስ ዞባ ዓዲ ዃላ ዝነጥፉ ኣባላቱ ዘትዮም። ኣብቲ ርክብ ሓለፍቲ እቲ ጨንፈር ወይዘሮ ኣበራሽ ሃብታይ ኣብ ዝሃበቶ ሓበሬታ፣ ሃማደኤ ኣብ ሻብዓይ ጉባኤኡ ናይ ዝሓለፈ 10 ዓመታት ንጥፈታቱ ዘጋጠሞ ብድሆታትን ዘመዝገቦ ዓወታት ብምግምጋም፣ ብልጫታቱ ዓቂቡ ንዝነበሮ ሕጽረታት ብምምላእ ኣበርቲዑ ክነጥፍ ከም ዝወሰነ ኣብሪሃ። ወይዘሮ ኣበራሽ ኣስዒባ፣ ሃማደኤ ብዕቱብ ሒዙ ካብ ዝሰርሓሉ ዘሎ ቀንዲ ጉዳይ መርዓ ትሕቲ ዕድመ ኣብ ደቂ ኣንስትዮ ምውጋድ ኮይኑ፣ ነዚ ዝሕግዝ ኣብ ኩሉ ከባቢታት ሰነድ ክብሪ መዝገብ ከም ዝተኣታቶ ንምግባር ምስ ዝምልከቶም ኣካላት ምውህሃዱ ከሐይል ምዃኑ ብምሕባር፣ ደቂ ኣንስትዮ ብቐንዱ ከዓ መንእሰያት ንቕሓተን ንኽዓቢ ጎስጓሳትን ኣስተምህሮታትን ንምክያድን ካብ ተጸባይነት ተገላጊለን ነብሰን ዝኽእላሉ መንገዲ ንምፍጣርን ዝተታሕዘ መደባት ከም ዘሎ ኣረዲኣ። ተሳተፍቲ ብወገነን ሃማደኤ ኣብ መንእሰያት ከካይዶ ዝወጠነ ጎስጓሳት ብዝሓየለ ክድፍኣሉ፣ ከምኡ እውን ንደቂ ኣንስትዮ ዘማዕብልን ፍልጠትን ዘበርኽን ስልጠናታት ክህብን ዝብሉ ርእይቶታት ሂበን።